አበ ከባቢና ዝርከብ ሀፍተገነት ሓደሽቲ ፈጠራታትን ተመክሮ ካልኦት ሃገራትን ብምጥቃም ኣብ ዓርሰ ምርኮሳ መሰረት ዝገበረ ስርዓት ኣመጋግባ ብምኽታል ብሰንኪ ፀላእቲ ኣጋጢሙ ዘሎ ሓደጋ ጥሜት ምምካት ከም ዝከኣል ኣብ ዙርያ ምዋሃድ ምግቢ ዝነጥፉ ወገናት የረድ። ኣብ ሓደ መዓልቲ የፈላለየ ስክንዲዚ ይኹን ስኢሉ ብጣዕሚ እዩ ዝዓቢ ብሾርባ መልክዕ ክንሰርሖ ነኸሊና ብፍርፍር ንሰርሖ ጥብሲ በዕሉ ንገብሮ ቀቂልና እዚ ጮ ገይርና ክንበልዖ ነኸሊና ሕሩጭ ገይርና ምስ እንዳይ ገለ ሓዊስና ጥሒና ከም ቅጫ ገለ ክንሰርሑ ንኸሊና ጉንዲ ባንና ወይ ከዓ ጉንዲ ሙዝና ና ንፅውዖ ካብ ቃንጫ ሽኮር ካብ ፍረ ዘይትን ዝተልብላዕ ዘይትን ካብኡ ዝተቀነበረ ምግቢ እየ ምሂዘ እዚኣ ፍቆድ ኢና ነግንያ በተለይ ኣብ ትምህርቲ ቤታት ኣብ ገረብ ገረብ ኣብ ጎደናታት ኣብ ቤተክርስትያን ኣብ ዘይርከቦ ቦታ የለን ኣብ ኩሉያ ትርከብና ካብ ኩሉ ኢና ክንሰርሕ ንኽእል ካብ ፍርኡ ከምዚ ንሪኦ ዘለና ፍረ ከምዚ ማለት እዩ እዚ ኣብ ጨረት ሓንጢጥና ንመልኦሞ ድሓር ኣንቂጥና ንሓስዮ ሓሲና ንወቕጦ ምስ ተወቐጠ ሓደ ኢድ ሕሩጭ ሕሩጭ ስንዳይ ሓደ ኢድ ከዓ ሕሩጭ ኣማረንተስ ወይ እውን ሓምሊ ጥንያን ትፍረ ጌርና ዝተሰንከ ተቐጫ እዩ ብተመሳሳሊ ካብዚ ሓምሊ እውን ሕዚ እኳ ንእሽ ደረቕ ስለ ዝበለ እምበር ካብቲ ሓምሊ እውን ጥብሲ ክንሰርሕ ንኽእል ኢና እቶም ንምግብነት ዝውዕሉ ንጥረ ነገራት ብቐሊሉ ኣብ ገዛና ክንዳለዎም ንኽእል ኢና ዝበሉ እቶም ኣብዛ ዓውዲ ዝነጥፉ ወገናት ሕብረተሰብና ነዚ ተግባር ኣብ ግብሪ እንተውዕሎ ብሰንኪ ዕፅዋን ክባን ፀላእቲ ኣጋጢሙ ንዘሎ ጥሜት ካብ ምምካት ብተወሳኺ ንጥዕንኡ ዝለዕለ ረብሓ ዘለዎም ንጥረ ነገራት ክረክብ ከም ዝኽእል እውን ምዒዶም ካብዚ ሰንኪትናዮ ዘለና ቅጫ ቢኮምፕሌክስ ዝበሃል ትሕሶታትን ሚነራልስን ፕሮቲንን ንረክብ እያ ብተመሳሳሊ ፍርቂ ኢድ ሒዙ እኒኦ ካብ ፍርቂ ኢድ ሕሩጭ ወሲኽናስ እኹል ቅጫ ንሕርጋ ጊርና ኮይና ካብ ጥሜት እውን ንዕንገ ኣለና ትዝድለ ትሕሶታት እውን ብዙሕ ወፃእ እንታይ ገበርና ብስሩ እውን ከይተቸገርና በብመዓልቱ ዘድልየና ጥቕምታት ንረክብ ኣለና ማለት እዩ ና ሉስሉስ እዩ ያው ከም ስጋ ማለት እዩ ፕሮቲን ኮንቴንቱ 40% ፕሮቲን ኮንቴንት እኒሄዋ ቪታሚን ቢዋን ቢቱ ቢስሪ እና ቢፋይፍ እኒሄዋ ካርቦሃይድሬት እኒሄዋ ዓይረን እኒሄዎ ሴሊኒየም ግን ኣብ ኣሳ ዘይቲ ውሽጢ ንዞም ቆልቲ ኣእምሮኦም ፈጣን ክኾን እንትን ነብሎ ኣብኡ ሴሊኒየም ሒዙ እዩ ሴሊኒየም ንብዙሕ እዩ ጥቕም ዘለዎ ኦሜጋ 6 ነስሪ እና ካብ ኮሌስትሮል ነፃ ምኳኑ ንሕብረተሰብና ናይ ቅባት ነገራይ ትብሉ ዝበሃሉ ቤስት ምግቢ ይኾን ኣሎ ንቆልኡትን ንውላዳትን ብምትሕባር ቢሮ ሕርሻን ካልኦት መዳርግቲ ኣካላትን ኣብ ዝተዳለወ ምርኢት ምህዞታት ምግቢ ዝተረኸበ ተዓዘባይ ብወገኑ ኣብቲ ምርኢት ዝወሰዶ ተመክሮ ተግባራዊ ከም ዝገብር ተዛሪቡ ዓብዪ ዝኾነ ናይ ቴክኖሎጂ ስራሕቲ ከም ዘሎ የርኢ ኣብ ንእሽቶም ቦታስ ብዙሕ ዓይነት ምህርቲ ክምረት ከም ዝኽእል ኣብ ሳይንሳዊ ዝኾነ ንጥረ ነገራት ኣለው ንሳቶም ጌርካ እውን ብዙሕ ተኽሊ ኣብ ውስን ቦታ ኢቨን ካይዝን ጌርካስ ኣብ ዝተፈላለዩ ቦታ ናይ ክምረት ከም ዝኽእል የርአ ከም ንሓምሊ ሰላጣ ቆስጣ ኮሚደረ ጉዕ በርበረ ናይ ሽጉርቲ እውን ከምኡታት ዝበሉ ንምትካል እዩ ሓላፊ ቢሮ ሕርሻ ትግራይ ዶክተር ኣትንኩት መዝገቦ ሕብረተሰብና ፀጋታት ከባቢኡ ብዝግባእ ተጠቒሙ ሓደጋ ጥሜት ኣብ ምቅላል ብተወፋይነት ክሰርሕ ኣተሓሳሲቦም ኣብ ንእሽን ቦታ ብዙሕ ክምርት ይኽእል እዩ ሞ እዚ ኣብ ኢድና ዘሎ ብዙሕ ፀጋ ስለ ዘሎ እዚ ተጠቒምና ካብ ፀባ ህንፅና ክንወፅእ ከም ንኽእል ዘረጋግፅ እዩ ብፍልጠትና ብዓቕምና ያው ክንወፅእ ከም ንኽእል ሓደ ኣብነት እዩ ሞ ዝተረዲእና ንተግብር ቀፀሊ ስራሕትና እውን ኣሳሊጥና ንኽድ ብዙሕ ተመኩሮታት ክልዩ ብትብዓት ንክድ ንስራሕ እየ ትብል ንደሊ እዚ ተግባር ኣብ ግብሪ ውዒሉ ሕብረተሰብ ተረባሓይ ክኸውን ቢሮ ሕርሻን መዳርግቲ ኣካላትን ኣብ ዘመዳይ ይነጥፉ ከም ዘለው እውን ተገሊጹ።